ዓርከይ፣ እዚኣ ናይ ጽባሕ ግን ታፕታፕ ግበሩ ኩላትኩም። ኣብ ዴንማርክ ኣይትኸውንን እያ ኢና ንብል ዘለና። ኣይትኸውንን እያ። ብሓይልና በቃ። ምቕጣጡ እምበሪ መዝሙር ናይ ኦርቶዶክስ ቢምቢሕ ቢምቢሕ እንዳስማዕኻ እምበር ነዚኣቶም ዳ እንታይ ደናቑር ጥራሕ። ኣነ እቲ ለበዋ ዘለኒ እቶም ካብ በዓል ጀርመን ዘለኹም፣ ኣብቲ ከባቢ ዘለኹም ናይ ግድን ሓገዝ ዘድሊ ስለ ዝኾነ ከይድኩም ሓገዝኩም ክተበርክቱ እዚ ኢና ክንገብሮ ዝደሊ። እሱ ጥራሕ ዘይኮነ ናይ ዓዲ እንግሊዝ ኣሎ፣ ኩሉ ኣሎ። ሕጂ እዚኣ ከዓ እታ መዛዘሚት ናይ ካብ ወርሒ 5 ስጋብ ወርሒ ሕጂ ዝኸይድ ኦፕሬሽን መዛዘሚት ናይ ድኒ ማለት እዩ። እዛ መዛዘሚት እዚኣ ከዓ ዓወት ዓወት ከም ንጓናፀፍ ኣምን ኣነ። ግን ኩሉ ሰብ ክሳተፎ ኣለዎ፣ እጃሙ ከበርክት ክኽእል ኣለዎ። ንሕና ከም ብርጌድ ንሓመዱ ኩሉ ነገር እቲ ዝሕለፍ ሓሊፍና ኢና። ብሕጂ ብዙሕ ነገር እዩ ዝመፀና ዘሎ። ኣብ ዲንማርክ ኣብ ትሕቲ ዝኾነ ይኹን እዋን እቲ ንሕና ንገብሮ ምክልኻል ንነብስና ይኹን ንክብርታትና ኣብ ዋጋ ዕዳጋና። ስለዚ ኩሉ መንእሰይ ብፍላይ እቶም ናይ ጀርመን ኣብ ከምዚ ዓይነት ህያው ኣብ ጣቕኦም ዘሎ፣ ምክንያቱ ንጀርመን ዲንማርክ መፂኦም ኣባላቶም ሒዞም፣ ንሳትኩም ከዓ ፊድባክ ፈውሳ ፈውሲ ክትረክብ እዩ ኣብ ቃልሲ። ንሳቶም ዋጋ ከፊሎም መፂኦም፣ ንስኩም ከዓ ዋግኦም ተብሉ። እቲ ናተይ ግን ናይ ምልክት ሕቶ እዩ ዘሎ። ምናልባት ደሓን ክንዛረብ ኢና ደሓን ብፕራይቬት ንዛረብ ኢና፣ ደሓን ጸገም የብሉን፣ ኩሉ ሓደ። ኦኬ፣ ስታይ ንገብር። ስለዚ ነዚኣ ግበሩላ፣ ንስኻትኩም ቃል ዓለም ዝበሃል ጎስጓስ ከይትጎስጉሱ ነዚ ዘሎ። ብዛዕባ ኣለዉ ድዮም? እታ ፌርማ ከዓ ናተይ ኣለትኩም ኣብዛ ባይ ኣለትኩም፣ እታ ናይ ሽን ናይ ኤምባሲ፣ ብዝኾነ ናይ ኤምባሲ ጽቡቅ እዩ ዘሎ። እስራኤል ብጣዕሚ ሸፈነ ዝኸይድ ዘሎ፣ ዋላ እቶም ገለገለ ሜድያታት ዘለዎም እስራኤላውያን በቃ ንምንታይ ቀልጢፍኩም ዘይተዓጽዎ ብሉ ኣለዉ ነቲ ኤምባሲ ናቶም ማለት። ሕጂ ውሪድዎ ኣሎ ሓደ ከማን ሸር ገለ ኣብ ፌስቡክ፣ ንምንታይ ዘይዕጾ እቲ ኤምባሲ ገለ ኢሉ ቅድሚ ሓሙሽተ መዓልቲ ዘውረዶ ኣሎ ብእንግሊሽ ገይሩ ማለት እዩ። እቶም እንግሊሽ